سينما سمري سمري كابيزي رابيزي حيلنا للنبت فلتت حبوز دستا سحاب سنيت رفتا نخسر النهار سينما سمري كابيتن كلب دندن نهم تادسم نهيم زافي كلب دندنن هاغرايت غانتان سلام زخبركم تعزبتنا امنا يلوم مدبنا حبن هاغرايت غانتا زقنم بروفيشنال كفافالن كابيتن كلب قيح بحر زنبرم كابيتن كلب دندن زلون زخنم نهم تادسن نهيم حيزنا لكم قريبنا لنا كمنا وتروم كسع فصامي مدبنا كتكتاتلو بخبرنا عدم ابزا چانلنا اقداس مهار مدبات مكتان لايك شير سبسكرايب جبروم كوب غانتا دندنن هاغرايت غانتا إرتران لب ميلينا زونن عود سبورت كعسو غريم بزحات هاغراون فتصاميتات عمتاوي انقد كعسو غر هاغرنا حدا كابتوم تعزبت زعلقلقن حزبي بهانقوتا زكتاتلو كاب زخون 13 عمتات اوتيرو يركب بفلاي غانتا دندن ببزح دغفتا كتسراسر زغبروم حدا كابتوم تصاوتام لوم يحزنا لكم قريبنا لنام أب كعس أجر علم حدا تتصاوتاي بزلبة سومالي قوصيم وياب قلتمو بزأسرو ملكت كابيتان ترايكونن مرحزو كون حقن مرحنت أب تزخبر أوان بزرق بقعت نغانتوم بزفتر لرقون عوتن منفسم أب لبدقفتي بزرع تسفان أميلا بزرقن زي تحلله تسعرنيو زقلاتسم أب طاري كعس أجر إرترام حدسم كم أبنت نايز بتقوار زرق مرحنت دميقوين تبارقم نسوخ سنايتي أما أكل تصاوتاي غانتا دندن هاغرايت غانتا إرتران نهم تادسن هيوم زانتوم زانتاني حدن غانتون أب عود زمرحم بقلت بقعت زلوم زبلت تصاهيتاني زعم استشلمم أب لبدقفت كعس أجر إرترا خام فلي بوتا زحزم تصاوتايوم إذا صحف زيم أب تبتقاهتن بخلتن استملأ وعزو هيوت نايز كخب تصاوتاي بعمقت كونتو كورينام كابتيان ميداتات غزاوتون بيت مهرتون زجمره ناي كعسو اغري حيوتهم ابتن عبيت كلبات هاغرنا ادوليس قيح بحر دندنن تصمبيرو زرعي بقعتن لغانتو كلب دندن مرحوم تخطت العوتات زنصادلان اب 2024 كساب 2025 زبلصت تصاتا نايتي ديكس تبخللو تاريخاو معرف كندسسينام بتوسخيم نتياب هاغرايت غانتا إرترا زلوا بركتو صنعتن ديسيبلينن من سياز فترو درخيتن دليتن اون كندسسينام إذا زانتام نحد كابيتان نقعسو قريم بفقري زقلقلن نقامتو كبر زلبسن تتصاوتا يوم مجمار كعزوم كفقر ودنام نام ميداتات بريمير ليغن نهم تادسن كبابو أتو تادسن أدي ويزرو تسقام أو عد سوغرو توليدوم أما باتا بيت مرتا عد سوغرو جميروم نايكو عسو أغرو وعزو قام جينا ود شمون تعمد كل يوم لمن محرارون بيت مرتن وكيلوم نتسوها جميروم ما أكالي رجام أبيت مرتا حد نتكتسلوم بدحريوم أبيت مرتيم أسمار حفشاوي كساب 10 حد خفلو تماهيروم نهم كاب شمون تخص 10 شوعات تعمدتوم أميلاتات غزاوتوم ناتتصاوته نمحدار باراليزون بيت مرتن وكيلوم أبعد بيت ودات ساتفون تعاويتون يوم شعونهم هاغراو قبول من فتسام نام مدبر تعليم في عبت يمرحيوم بدحريوم أب كباب كتما سمرات ركب كفل سرايت 50 شعتن تمدبم نتا كفل سرايت وكيلوم ميدا بحت مسكرم استخير ودر زنا أربع حسل زرعيم ساويعيت عبيت كلبات هاغرنا رخبم نهم مجمرتام بأسلطان كلب جزابان دام إرميحس تولد تيلوم يو ساويعيت رقريبو اللوم نهم بتساويعيت مسكلب جزابان دات سنبيروم نسومون زخون ترين جبرم بناي قربا فتوتون سدرون ناب كلب أروديس كتسنبر بزهابو رئيتهم نكلب جزابان دا قدفام نهم حال تصاوتي خون سدرا بيتوم بفلا ولاديتوم عبتسوا كم زلوها يحبرم بزي مخنيات كايوم وسانيو داقم جمز كبر اللوم ساوعيتا سلطان كلب أروديس موكونا زورة تقبلوم نخلت عامة شد شوحن فرهمام بدحريهم إرمياس تولدت اللوم كاب كلب جزابان دام ناب كلب كيف بحر مستسقاقرم ننهم داق ما يعد مقرب اللوم نهم وعلونا ود سلازنا برم تعدمم عينو كي حسي تقبلوم ناب كلب كيح بحر خام اب كلتش نعسد شعتن تتنبيروم اب كلب كيح بحري نلعب 3 عامتات متصوات كام عبيت عوتات تونات صفم ام مجمرت اقروم زواريت وانጫ زوا ماكل عتيروم بدحريهم تشامبيون كلب ديفيجن اخوينام كلبو زازيمام سالسيت خام ناي قبل الجبال الكلب عتيرام
ኣብዛ ዓወት ተራናሆም ጎሊሑ ብምንባሩ ተንተን ስፖርት ይገልጹም ከምኡውን ክለቦም እናመርሐት ከላም ብሰም ኮቪድ ውድድራት ከም ተሰረዘም ይፍለጥም ናሆም ምስ ሃገራዊት ጋንታ ንፈለማይ ግዚኡም ኣብ 2018 ናይ ትሕቲ 20 ዓመት እዩ ተፃዊቱም እታ ናይ መጀመርታ ውድድሩም ኣብ ኡጋንዳ ኮይናም ሃገራዊት ጋንታ ሳልሳይ ደረጃ ክትሕዝ ከም ዝኽኣለት ኣብ ግዚኡ ተገሊጹ ነይሩ ኣብ ካልእ ናይ ሲኒየር ውድድር ኣብ ዩጋንዳ ዝተኻየደ ካልኣይ ደረጃ ሒዛም ሃገራዊት ጋንታ ከም ዛዘመት ይፍለጥም ከምኡውን ኣብ ከተማ ባህር ዳር ኢትዮጵያ ሲኒየር ውድድር ተሳቲፉ ነይሩ ናሆም ፍሉይ ናይ ምቅባልን ኩዕሶ ንጫፍ መልኣኽን ክእለት ኣለዎም ናሆም ሹተር ምዃኑ እውን ኣብ ብዙሕ ኣጋጣሚታት ኣርእዩ ናሆም ካብ ንእስነቱ ጀሚሩ በቲ ንኩዕሶ ዝመልከሉ ክእለትን ብልሓትን በቲ ኣብ ማእከል ሜዳ ፆታ ናይ ምንባብ ክእለቱን ከዓ ኣሰልጠንቲ ክለባት ካፒተን ክሓልይዎ ይረኣዩ ናሆም ንመላእ ጋንታ ዝዝውር ኣርሓ ማእከል ሜዳ ሞተር ክለብ ምዃኑ ይፍለጥ ናሆም ዘለዎ ብቕዓትን ክእለትን ኣብ ዝለዓለ ደረጃ ማለት ቀዳማይ ዲቪዥን ሃገርና ስሙ ክገነን ተረኣየ ንሱ ብዘለዎ ክእለትን ዲሲፕሊንን ከዓ ኣቐልቦ ክለብ ደንደን ረኸበ ምስቲ ዓባይን ብታሪኻን ዓወታን ዘቕበበት ጋንታ ክለብ ደንደን ከዓ ተፀንበረ ክለብ ደንደን ከም ጋንታ ብሚኒስትር ምክልኻል ኤርትራ ትውነን ኮይና ዲሲፕሊን ብፅንዓትን እትፍለጥ ጋንታ ምዃና ተንተን ስፖርት ሃገርና ይገልጹ እዚ ከዓ ምስቲ ናይ ናሆም ባህርያትን ናይ ፆታ ቅዱን ተዋሂዱ ብሉፅነት ከርኢ ግዜ ወሰደን ዓንዲ ሕቆ ክኸውን እውን ከኣለም ኣብቲ ናይ ፕሪምየር ሊግ ኤርትራ ከዓ ስሙ ቀስ ብቐስ እናወረቐ መፀ ንሱ ኣብ ማእከል ሜዳ ኮይኑ ንመጥቃዕቲ ናይታ ጋንታ ዝበግዝ ንመኽተ ከዓ ዝሕግዝ ኣብ ክልቲኡ ወገን ናይቲ ሜዳ ብዘይተሓለለ መንፈስ ሰርሕ ተፃዋታ ኣይኮነን ልዕልና ምስ ክለብ ደንደን ምህናፅ ሓደ ዘመን ናይ ዓወት ኣብ ዝሓለፉ ዓመታት ጋንታ ደንደን ኣብቲ ናይ ኤርትራ ፕሪምየር ሊግ ከም ሓንቲ ካብተን ዝሓይላ ጋንታታት ኮይና ብምዕዋታ ናሆም ታደሰም ኣብዚ ዓወት እዚ ዓቢ ተራ ተፃዊቱ ብፍላይ ኣብቶም ናይ 2024-2025 ዓመታትን ደንደን ንሊግ ኤርትራ ክትቆፃፀሩ ከላ ናሆም ከም ሞተር ናይታ ጋንታ ኮይኑ ኣገልጊሉ ታሪኻዊ ዓወት 2024 ኣብ ወርሒ መጋቢት 2024 ሃገራዊ ቻምፒዮን ኩዕሶ እግሪ ኤርትራ ኣብ ፍጻሜኡ ክበፅሕ ከሎ ደንደን ምስ ሓንቲ ካብተን ኣንጻራ ዝኾነት ጋንታ ቀይሕ ባሕሪ ተራኸበት ናይ ቅድም ክለቡ ንናሆም ስለ ዝነበረት ከዓ ነቲ ውድድር ሓያል ይገብሮም ብብዝሒ ደገፍትን ብውዕ ስፖርታዊ ጭውነት ፀወታ ተጀመረ ክለብ ደንደን ልዳት ቀይሕ ባሕሪ ክትኩሕኩሕ ጀመረት ደገፍቲ ካብ ፃት ንፃት ደንደን እናበሉ ጨደሩ ካልኦት ደገፍቲ ከዓ ንሄ እናበሉ ንሞተርታ ጋንታ ኣበራትዕዎም ኣብቲ መሳጢ ፍጻሜ ጋንታ ደንደን ንቀይሕ ባሕሪ 2-1 ብምስዓር ቻምፒዮን ናይቲ ዓመት ክትከውን ክኢላ እዚ ዓወት እዚ ነቲ ናይ ደንደን ኣብቲ ሊግ ዝነበራ ልዕልና ዘመስክረ ነይሩ ኣብዚ ጉዕዞ እዚ ናሆም ታደሰም ኣብ ማእከል ሜዳ ኮይኑ ነቲ ናይ ፆታ ባላንስ ብምቁፃርን ድብፆቱ ወሳኒ ዕድላት ብምፍጣርን ዓቢ ኣበርክቶ ገይሩ ምድግጋም ታሪኽን ብሉፅነትን ኣብ 2024-2025 እቲ ናይ ደንደን ዓወት ኣብ 2024 ጥራይ ተሓፅረን ኣብቲ ዝቐፀለ ዓመት ናይ 2024-2025 እታ ጋንታ ነቲ ዝጀመረቶ ናይ ዓወት ጉዕዞ ብዝለዓለ ድምቀት ቀፀለቶም ኣብዚ ዓመት እዚ ናሆም ታደሰም ብቕዓቶም ኣብ ጫፍ ጥርዚ በፂሑ ነበረ ወሳኒ ሸቶም ኣብ ልዕሊ ቀይሕ ባሕሪ ኣብቲ ሻርሻይ ሰሙን ናይቲ ሊግ ኣብቲ ከም ደርቢ ዝቁፅር ፀወታ ኣብ መንጎ ደንደን ቀይሕ ባሕርን ናሆም ታደሰ ንትፍልይ ዝፈጥረት ወሳኒ ሸቶም ኣብ ናይ መወዳእታ ደቃይቃ መዝጊቡ እቲ ፀወታ ባዶ ባዶ ክውዳእ ትፅቢት እኳ እንተተገበረሉ ናሆም ዘደንቕ ብርሓት ሰኪዔት ቀይሕ ባሕሪ ብምድህሳስን ንጋንትኦም ሓደ ባዶ ዓወታ ኣግዚምዋ እዛ ሸቶ እዚኣ እንደንደን ኣብቲ ውድድር ናይ ዓብላልነት ጥራይ ዘይኮነስን ስነ ልቦናዊ ልዕልና እውን ሃበታ ቻምፒዮን ንኻልኣይ ተኸታታሊ ዓመት እቲ ናይ ዓመት ሙሉእ ፃዕሪ ኣብቲ መወዳእታ ፍረፍረ ደንደን ኣብቲ ናይ መወዳእታ ፀወታ ቀይሕ ባሕሪ ብፍጹም ቅላዕ 5-4 ብምስዓር ንኻልኣይ ተኸታታሊ ዓመት ቻምፒዮን ናይ ኤርትራ ሱፐር ዲቪዥን ክትከውን ክኢላ ሽልማት ዝበለፀ ተፃዋታይ እቲ ናይ ናሆም ታደሰ ብሉፅነት ኣብቲ ሜዳ ጥራይ ተረፈን ኣብ መወዳእታ ውድድር ሃገራዊ ፌደሬሽን ኩዕሶ እግሪ ኤርትራ ንናሆም ታደሰ ከም ዝበለፀ ተፃዋታይ ናይቲ ዓመት በመምራፁ ነቲ ዝነበሩ ዓቢ ኣበርክቶም ወግዓዊ ፍሉጥ ሃቦም እዚ ሽልማት እዚ ንዓመታት ፅንሕ ትግሃቱን ኣብቲ ዝለዓለ ደረጃ ዘርአየ ብቕዓትን ዘመስከረ እዩ ነይሩ ማልያ ሃገራዊት ጋንታን ተፃዋታይ ኣግማል ቀይሕ ባሕሪ ምዃን ከም ዝኾነ ኤርትራዊ ተፃዋታይ እቲ ዝለዓለ ግብሪ ንሃገርካ ወኪልካ ኣብ ሃገራዊ መድረኽ ምስታፍን ዓወታት ምሕፋስን እዩ ናሆም ታደሰም በቲ ኣብ ውሽጢ ዓዲ ዘርአየ ብሉፅነት ብቕዓትን ናብታ ኣግማል ቀይሕ ባሕሪ ተባሂላ ትፅዋዕ ሃገራዊት ጋንታ ኤርትራ ኣብ 2018 ክፅዋዕ በቅዐ ኣብ ማእከል ሜዳ ናይቲ ሃገራዊት ጋንታ ንሱ ሓደ ካብቶም ቀንዲ ተስፋታት እዩ ኣብቲ ናይ 2019 ታሪኻዊ ዋንጫ ሴካፋ ኣብ ትሕቲ 20 ዓመትን ሃገራዊት ጋንታ ሳልሳይ ደረጃ ሒዛ ከምኡ እውን ኣብ ሲኒየር ከዓ ካልኣይ ደረጃ ክትሕዝ ከላ ናሆም ኣባልቲ ሃገራዊት ጋንታ እዩ ነይሩ
ናሆም ኣብ ውሽጣዊ ሊግ ዘርእዮ ዘሎ ብስለትን ምዕባለን ንዑ ኣብ መጻኢ ሓደ ካብቶም ካፒተን ናይታ ሃገራዊት ጋንታ ክኸውን ተስፋ ዝህብ እዩ። እቲ ኣብ ልዑል ጸቕጢ ናይ ምጽዋት ክእለቱን እቲ ንጸወታ ናይ ምቁጽጻር ብቕዓቱን ንሃገራዊት ጋንታ ኣብቶም ዝቕጽሉ ኣህጉራዊ ውድድራት ዓቢ ኣበርክቶ ክገብር ትጽቢት ይግበረሉ። ንሱ ነቲ ኣብ ውሽጢ ዓዲ ዘርአዮ ብቕዓትን ብትግሃትን ብተወፋይነትን ናብ ዝለዓለ ደረጃ ክበጽሕ ከም ዝኽእል ዘርኢ ህያው ኣብነት እዩ። ቅዲ ጸወታን መሪሕነትን ህዱእ መራሒ እቲ ናሆም ታደሰ ካብቶም ካልኦት ተጻወትቲ ፍሉይ ዝገብሮም እቲ ናይ ጸወታ ቅዲ እዩ። ንሱ ካብቶም ብፍጥነቶም ወይ ብግልበቶም ዝፍለጡ ተጻወትቲ ይኮነን፣ ብልሓቱ ኣብ ኣእምሮኡ ዝርከብ ናይ ጸወታ ኣእምሮ ፉትቦል IQ። ናሆም ጸወታ ናይ ምንባብ ፍሉይ ክእለት ኣለዎም። ቅድሚ ኩዕሶ ምምጽኣም እቲ ዝቕጽል ስጉምቲ ናይቶም ኣንጻር ጋንታታት ይግምት፣ ኣብቲ ልክዕ ቦታ ኸኣ ይርከብ። እዚ ንብዙሓት መጥቃዕትታት ናይ ኣንጻር ጋንታ ከም ዝፈሽል ይገብር። ብልሓት ኣብ ምብጻሕ ኩዕሶ ሓደ ካብቶም ዝዓበየ ብቕዓቱ ንብጾቱ ኩዕሶ ብልክዕ ናይ ምብጻሕ ክእለቱ እዩ። ንሱ ኣብ ማእከል ሜዳ ኮይኑ ነቶም ኣብ መስመር መጥቃዕቲ ዘለዉ ተጻወትቲ ወሳኒ ዕድላት ይፈጥረሎም። ህዱእ መሪሕነት ናሆም ኣብ ሜዳ ብዙሕ ዝዛረብ ወይ ዝጭድር ተጻዋታይ ኣይኮነን። መሪሕነቱ ብተግባር እዩ ዝርአ። እቲ ዘይተሓለለ ጻዕሩ፣ እቲ ንጋንትኡ ዘለዎ ተወፋይነትን እቲ ኣብቲ ዝኸበደ እዋናት ዘርእዮ ጽንዓትን ንብጾቱ ከም መነቓቕሒ ኮይኑ የገልግል። ንሱ ኣሰልጣኒ ኣብ ውሽጢ ሜዳ ተባሂሉ ዝግለጽ ዓይነት ተጻዋታይ እዩ። ቁርሻን ምስልን እዛ እንታ ናይ ናሆም ታደሰ ንብዙሓት መንእሰያት ኤርትራውያን ተጻወትቲ ዓበ ትምህርቲ ዝህብ እዩ። ንሱ ኣብ ውሽጢ ዓዲ ኮንካ ኣብቲ ዝለዓለ ደረጃ ናይቲ ሃገር ክትበጽሕን ዝበለጸ ተጻዋታይ ክትከውንን ከም ዝከኣል ዝረኣየ ህያው ኣብነት እዩ። ምስሊ ናይ ጽንዓት ጉዕዞ ናሆም ብሓንቲ ለይቲ ዝመጽእ ዓወት ከምዘየለን ዘርኢ እዩ። ንዓመታት ጸንሐ ትግሃት ኣብ ልምድ ዝርአ ተወፋይነትን ኣብ ጸወታ ዝግበር ጻዕርን ውጽኢት ከም ዘለዎ ኣመስኪሩ። ኣምባሳደር ናይቲ ውሽጣዊ ሊግ እቲ ኣብ 2024 ክሳብ 2025 ዝበለጸ ተጻዋታይ ተባሂሉ ምሽላሙ ነቲ ኣብ ኤርትራ ዘሎ ሊግ ዓቢ ክብሪ ዝህብ እዩ። ንሱ ነቲ ኣብ ውሽጢ ዓዲ ዘሎ ተውህቦ ህያው ኣብነት እዩ። ኣነቓቕሒ ንመጻኢ ወለዶ ንመንእሰያት ተጻወትቲ ናሆም ከም ኣብነት ኮይኑ ብኽእለትካን ብትግሃትካን ኣብቲ ዝለዓለ ደረጃ ክትበጽሕ ከም ትኽእል ዘርኢ መነቓቕሒ እዩ። ንሱ ነቲ ሕልሚ ሓደ መዓልቲ ንደንደን ወይ ንቐይሕ ባሕሪ ምጽዋት ህይወት ዝሃቦ ተጻዋታይ እዩ። መደምደምታ ናሆም ታደሰ ንሄ በብዝሒ ሸቶታቱ ወይ ብኣካላዊ ጉልበቱ ዘይኮነስን በቲ ኣብ ማእከል ሜዳ ዘርእዮ ናይ ኩዕሶ እግሪ ብልሓት፣ በቲ ንጋንትኡ ዘለዎ ዘይቄር ተወፋይነት፣ በቲ ኣብቲ ዝኸበደ ግዜ ዝረኣዮ ናይ መሪሕነት ብቕዓትን ኣብ ታሪኽ ኩዕሶ እግሪ ኤርትራ ስሙ ዝፀሓፈ ተጻዋታይ እዩ። ንሱ ሞተር ናይታ ንኽልተ ተኸታታሊ ዓመታት ቻምፒዮን ዝኾነት ጋንታ ደንደን እዩ። ዝበለጸ ተጻዋታይ ናይ 2024-2025 ምዃኑ ከዓ ነቲ ኣብ ኤርትራ ዘሎ ተውህቦ ዘንጸባረቐ ፍጻሜ እዩ። ናሆም ታደሰ ምራሒ ብተግባር እዩ። ንሓድሽ ወለዶ ናይ ኤርትራውያን ተጻወትቲ ከዓ ኩሉ ብጻዕሪ ይከኣል እዩ ዝብል ህያው መልእኽቲ ዘሕለፈ ኮኸብ ተጻዋታይ እዩ። ኣብዚ ዝሓለፈ ሰሙን 1 ሕዳር 2025 ኣብ ዝነበረ ምዕዳል ሽልማት ሱፐር ዲቪዥን ኤም ቤስት ፕሌየር ሱፐር ዲቪዥን ኤም ዞባ ማእከል 2024-2025 ብምዃን ሽልማት ዓቲሮም ንሓውና ናሆም ብሃገራዊ መድረኻት ኣብ ቀጻሊ ከም ንሪኦም ሰብ ሙሉእ ተስፋ ኢና። መደብና በዚ ክንዛዝም ኢና። ሰላም ወሰናይ። ኣብ ቀጻሊ ብካልእ መደብ ክንራኸብ ኢና። ኣብዛ ቻነል ሓደሽቲ ዝኾንኩም እዋናዊ ዝኾነ ዜናታት ክትረኽቦም ላይክ፣ ሼር፣ ሳብስክራይብ ግበሩ።